بسم أبين ولدن منفس قدسن حد أملاخ آمين أمان بأمان فقرات حواتين حاتين إجابير آب أبونا إجابير ولد تسفانا إجابير منفس قدس قداسينا سلزخونا نمسجنو قدامين باب كاب قبر هواريات كاب معرف شدشتي كاب فقدي شمونتي استيفانوس كم ستتحزي استيفانوس دمات أجان حيلن مليوه أما أكلت هزبي عبيت تأمرتن تأمراتن يقبر نبره قلي أتوم نايتا وصوات حرا اتبهال بيت صولوت سب كارنيونن سب اسكندريان سب كيلكيان إيسيان جنا نيرسابيوت ني استيفانوس تقاومو يكرهرو خا نبرو نتيجة زاربولو زنبره طببن منفسن جنا كمغوتو ايتخالومن شعو السبزي أبلع الحق موسين أبلع الأملاخن قال صرفي خزارب كله سمعنايو زبلو سبات حبلو بزغان هزبن نشماغلتاتن نممران حقن أنعبو نساتهم دما مسيوم حزوه نمقابايا دما أغربوه السبزي أبلع لتقدس سفران أبلع الحق موسين قال صرفي خاب مزراب أقواريسو أيفلتن زبلو حسوتي مسخاخر أتنسولو مساتهم يسوس نازراوي نزي بيت مقدس زي كفرسو إيو نتو موسى ذهبنا حقون كلووتو إيو كبر كله سمعنايو إلهم مسكرو اتم أبت مقابايا تقميتهم زنبورو سبات كلاتهم تأمتوه قصو خاا كم قص ملأخ كوينو ترايوم كاب مزمور 119 كاب فقد 23 حقها حالي يومو كاب صرفو من عقتهم مادحنني مسافنتي تقميتهم وديتي قبرو لي أنا باريخا قنا قالكا استنتنا اللخو تزازاتكا يحقسني اللو أبن مغري ركب تسعيري أب حمد وديقا اللخو كم تسفا قالكا حدش هيوت هابني سقبركو خلو تناززكو نسخاون ملسكا لي سرعتاتكا مهارني نتأمراتكا ختنتنوس حقها أفلتني حزن برتعني نبع اللخو كم تسفاق علكا أسران عني بمجد حاسوت كيد حلوني محرتك حقها مهارني مجد حق مرزكو كل ساعة فردتاتك ذكر اللخو وجزء ارتزازاتك حلي يمو أي تحفرني لبي مساق فحكا نتزازاتك فتيه خفص امو إيه جابير وجزابير حقها انتاي كم زغونه مهارني أنا خاصع موداتا كحلوه إيه نايلم ونجيل كونجيل يوحنس كم معرف شدشتي كفقدي 22 نصبحيتو اتم أب سجر بحر دو إلهم زنبور هزبي بزي كحنت جالبا خالق هم زي نبرت دك مزامرتو تراي بينهم كم زخودو انبر يسوس مسدك مزامرتو نفتا جالبا خم زي ديبه رأيو انتخونا خالو جالابو اب تبريادوس نابتقا تقويتا زبارخو انجيرا زبال علابوتا مزع شعوتهم هزبي يسوس كون ويدك مزامرتو ابو خمزلو مسفلتو نابتن جالبا ديبهم ني يسوس كناديوو ناقو فرناهم مزعو اب سقر بحري مسرخو بوخا ممر ماسدا نابزي مسيكا بولو يسوس كا التناديني زلهم انجرا بلعكم سلز أجابكم يخم انبر بتزرعهم موت امرتي قم زي كونه بحق يبلكم اللخو بارسي من تتي حلاف مجبي زي كونس من تتود سب زبكم نزل عالم هي زغول مجبي سعرو مغنياتو إذا حق خمس غنى إجابير أبو بمحتمو مسكير له إيو إلو ملا سلام سلزين ساتهم فقد أملاخ كن ملسي انتاي نقبر بولوه يسوس كا فقد أملاخ بتنسوز الأخو خد أمنو إيو بولم شو نساتهم رينا خن أمنسي انتاي تمرتي تقبر تتقبرخ انتاي إيو كمتي خبلعو خف سماي انجيرا هابوم زبل تصحيف زولو أبوتاتنا أبرخا من نابلعو بولوه يسوس كا نتي نحق انجيرا خف سماي أبو إيو زهابكم انبر نتينجراتي خاف سماي ذهبكم سي موسى خمزي كونه بحق بلوكم اللهو
ምክንያቱ ካብ ሰማይ ዝወርድ ንዘላለም ህይወት ዝህብ ናይ ኣምላኽ እንጌራ እዩ ቦሎም እዚ ብስራት ወንጌል ጎይታና እዩ ብሓቂ ፍቁራት ሕዋተይን ሓተይን ኣብዚ ብሩኽ እዋን ናይ እዚ ትንሳኤ ናይ ጎይታናን መድሓኒናን ተስፋናን ኢየሱስ ክርስቶስ ህያው ክርስቶሳውያን ክንነብሮ ከነስተማቕሮ ክንምኮሮ ዝተዋሃበና 50 መዓልታት ብሓቂ ነቲ ንባብ ብኡንብኡ ድሕሪት ምቑራስ እንጌራ ናይ ኣብ ዓብይ ጾም ዘሎ ቅዱስ ሥጋውን ክቡር ደሙን ሰርዓሉ ድሕሪት ትንሳኤውን ኣብቶም ሰብእ ኤማሁስ እንጀራ ኣልዒሉ ባሪኹ ቆሪሱ ሃቦም ድሕሩ እንደገና ከዓ ኣብቲ ትማሊ ዘንበብናዮ ከዓ እንጀራ ብዝሑ 5000 ዝኾኑ ሰባት ጸጊቦም እዮም ስለዚ ብዛዕባ እንጀራ ተኸታተለ ኣሎ ብዚ ምቑራስ እንጌራ ከዓ ንኹሎም ንኸኣክል ናብ ኩሎም ንኽበጽሕ እዩ ፍቁራት ሕዋተይን ሓተይን እዚ ብሓቂ በዝባሂልዎም ተኸይፎም ቶም ህዝቢ ንየሱስ ኣይናዲዎ ከሎ እቲ ወንጌል ይዛረብ ደሊሞ ዘሎ ግን እዚ ብዙሕ እንጀራ ከምፅእ ዝኽእል እዩ ኳ ዳ ከንግስዎ እውን ሓሲቦም ይብል ብዝትናይ ትማሊ ዘንበብናዮ ብቕትማሊ ኣብ ዝሓለፈ መዓልታት ዘንበብናዮ ኢየሱስ ድማ ብሓይሊ ሒዞም ከንግስዎ ይመፁ ከም ዘለዎ ፈሊጡ ይብል ከም ብሓድሽ በይኑ ናብ እምባ ኣልገሰ ንጸሎት ናብ እስተንትኑ ኣልገሰ ምክንያት ፈተና እዩ ከንግስኻ ክደልዩ ከሎ ቶም ህዝቢ እንጀራ ስለ ዘብዛሕካ ኣሎ ስለዚ እዚ ንሪኦ ኣለና ሕጂ ከዓ ኢየሱስ ነቲ ሕቶ ይሓቶም ናባይ ስለምንታይ ከም ትደልዩኒ ዘለኹም ይብሎም ፈሊጦኩም ኣለኹ ስለምንታይ ትደልዩኒ ዘለኹም እዩ ዝብሎም ዘሎ ንስኻት እንጀራ ስለ ዝደለኹም ኢኹም እንጀራ ንዓደስን መዓልታዊ ንበልዖ ብኡ ክትነብሩ ምእንቲ ኢኹም ደሊኹም ክብሎም ከሎ ንሰምዕ እዚ ብኡ ንብኡ እቲ ወንጌል ናበይ ኣቱ እተናድዩኒ ዘለኹምሲ እንጀራ በሊዕኹም ስለ ዝጸገብኩም ኢኹም እምበር በቲ ዝረኣኹሞ ትእምርቲ ከም ዘይኮነ ብሓቂ እብለኩም ኣለኹ ነቲ ተኣምር መልእኽቱስ ኣያሓዝዎን እንጀራ ዘፍሪ ፋብሪካ እዩ ዝኽኾነልና ኢሎም እዮም ሓሲቦም ድሕሪ እንጀራ ምውፋር እውን ኣይከድልየናን እዩ እዚ ምስቲ ናይ ብሉይ ኪዳን ተመክሮ ናይ ኣቦና ሙሴ ተተሓሓዘ እዩ ምክንያቱ እቲ ህዝቢ ዘፀኣት ዝወፅእ ዘሎ ህዝቢ ካብ እስራኤል ወፂኡ ካብ ግብፂ ወፂኡ ናብ ከነዓን ዝኸይ ዘሎ ህዝቢ 40 ዓመት ኣብቲ በረኻ ብዛዕባ ምጉርምራም ናይ መግብን ናይ ማይ ነይርዎ እዩ ናይ ኣጻምዕን ናይ ማይ ከዓ ናይ መግቢ ከዓ ብኡ ምክንያት ከዓ መና ሙሴ ሂቡና ዝብሉ ዘለዉ ንሳቶም ከዓ ሙሴ እንጀራ ሂቡና እዩ መጀመርያ ሙሴ ኮነን ዝሃበኩም ብሎም ኣቦይ ኣምላኽ እዩ ዝሃበኩም ብግልፂ ይነግሮም ኣብኡ ምክንያቱ እዚ ሓቂ ከም ዝኾነ እግዚኣብሔር ነዚ ፍቃድ ኣምላኽ ትፍጽሙ ፍቃድ ኣምላኽ ክንመልሲ እንታይ ንግበር በልዎ ፍቃድ ኣምላኽ በቲ ንሱ ዝለኣኾ ክትኣምኑ እዩ ተኣምራት እውን መልእኽቱ ንሱ እዩ እቲ እንጀራ ምብዛሕ እዩ ዝብሎም ዘሎ ርኢና ከነኣምንሲ እንታይ ትእምርቲ ትገብር ይብሉ እቲ ትገብሮ ኸ እንታይ እዩ ከምቲ ክበልዑ ካብ ሰማይ እንጀራ ሃቦም ዝብል ተጻሒፉ ዘሎ ኣቦታትና ኣብ በረኻ መና በልዑ በልዎ ስለዚ መና እንተደለናስ እንታይ ኮንካ ኣብቲ ናይ ቀደም ናይ ኣቦታትና ከምኡ ገይሩ 40 ዓመት ሙሴ እዮም ዝብሎ ዘሎ ሙሴ ኮነኒ ይብላው ኢየሱስ ኣምላኽ እዩ ኢየሱስ ከዓ ነቲ ናይ እንጀራ ካብ ሰማይ ኣቦይ እዩ ዝሃበኩም እምበር ነቲ እንጀራስ ካብ ሰማይ ዝሃበኩም ሙሴ ከም ዘይኮነ ብሓቂ ብለኩም ኣለኹ ብሓቂ ዝምውድዳር ምስ ሙሴ ንሙሴ ከም ኣምላኽ ከይርእይዎ ምእንቲ እዩ ኣብቲ ቀዳማይ ንባቡን እስጢፋኖስ ብኦም ከሲሶም ሓውና ቅዱስ እስጢፋኖስ እዚ ንሕጊ ሙሴስ ክቕይር ደልዩ እዮም ዝብልዎ ዘለዉ ስለዚ ብሓቂ ቀዳማይ ፈተና ዘሎ ንክርስቶሳውያን ሙሴኣውያን ከይኮኑ ንሙሴኣውያን ሙሴ ኮና ንኽተል ዘለና ፍቁር ሓወይን ሓፍተይን ሰዓበኒ ዝበለ ኣነ መንገድን ሓቅን ህይወትን እየ ዝበለ ክርስቶስ ኢየሱስ ክርስቶስ እዩ ስለዚ ክርስቶሳውያን ኢና ንሕና ሙሴኣውያን ኣይኮነን ከም ካቶሊካውያን ክርስቶሳውያን ኢና እምበር ሙሴኣውያን ክንከውን ኣይንኽእልን ነቲ ሕጊ ሙሴ ከዓ ኣይኮንና ንኽተል ዘለና ነቲ ናይ እግዚኣብሔር ኣቦ ሕጊ ብኢየሱስ ክርስቶስ ከዓ ከም ዝተነገረና ስለዚ ንዕኡ የወዳድርዎ ከፍርሶ ነዚ ቤተ መቅደስ እውን ይብል ኣሎ ኢሎም ክሱ ከሎ ትኽሲ ናይ ሓሶት ክሲ ንሙሴ ንስጢፋኖስ ሓውና ስለዚ ይቕፅል ክድሕሩ እምበኣርከስ ኣቦይ ዝሃበኩም ክበልዑ ካብ ሰማይ እንጀራ ሃቦም ዝብል ተጻሒፉ ኣሎ ኣቦታትና ሳቶም በቲ ገጥምዎ እዮም ዘለዉ ክበልዑ ካብ ሰማይ እንጀራ ሃቦም ዝብል ተጻሒፉ ኣሎ እሞ ኣቦታትና ኣብ በረኻ መና በልዑ ኢየሱስ ነዚ ክምልስ እንከሎ ነቲ ንሓቂ እንጀራ ካብ ሰማይ ኣቦ እዩ ዝሃበኩም እምበር
نتنجرا تخاف سماي ذهبكم سي موسى خمزي كونه بحق بلكم ألخو مخناتو تخاف سماي زورد نعلمون هيوت ذهب هيوت ذهب نأملاخ إنجرا إيو إنجرا أملاخ إيو فقرات حواتين حتين نأملاخ إيو تنجراتس نأملاخ إنجرا إيو إزيم باكا سجناوية ونات يوحنس وانجيل معرف شدشته بزعبو إيو بزعب انجرا بنجيرو خاطر نزل عالم كان برنا زخل انجرا من انت وترو خي نتأممو فقرات حواتين حتين كن لمن كاين خيد ابي يوحنس وانجيل معرف 4 تون وترو خي نصمسي نهيوت ماي زبل الله ስለዚህ نهيوت ماي نهيوت انجرا نزل عالم زنبرو هيوت نصمنا نزعمق صمنا زروي نهيوت ماي نأملاخ ماي كتبلو تخلو نتحدث نتزعمق عصبنا تميتنا زعنجل نهيوت مجبي انجرا نسيت هاي قدوس قام كبر دوم كوينو زمص فقرات حواتين حتى ناوي يزقربهم زلو لازم بحق فقرات حواتين حتى حزبة تنساي انتي تمكرو يدلينا نهيوت ماي نهيوت انجرا وتروح نرخبو سالونا هي وان كوينا من تخنبر هيوان وترو نعو كان زوترو علنا هيوت ماي منفس قدس وهب هيوت وانا منفس قدس نسنا هيوت ماي يمثل ابز جبر حواراتون جبر منفس قدس كتبلو ادخلوا فقرات حواتين حتين ስለዚህ زي مستمفهم منفس قدس زلني زمدنا خري بلباي نصيتنا هيوت ماي هيوت انجرا تقدس قام كبر دومون ايو مسو زلني زمدنا كفتشو لما تراكي كون دقيسه خلخو خيقبلو نقيح من تقبله كمزن مجمريا غيزن ناي مጨረሻን ጊዜ ተቀበለው እና ተቀበለው خلخو كمي هياو من تخوم بو ስለዚህ هياو مخان حداي ستمكرنا تنساينو سي هياو كونكا مقصالكا እዚ አይነት مخስኳስ አለው ታይ مخስኳስ አለው ወትሩ ነትና ህይወት ማይ ነትና ህይወት እንገራ ነቲ እንገራ አምላኽ ነቲ ማይ ህይወት አምላኽ ወይ ማይ አምላኽ ክንብለው ንቀል ነዚ حساس ክንብለው እዩ ወትናዓ መንፈስ ቅዱስ ንብልነት ማዓ ማይ ህይወት ክናት ሰዓመ ቆጽመይ ንስኻ ጥራሕኻ ከተሩዮ ትኽእል ነርስኻይልካ ፈጠርካና እዩ ልባትና አባኻ ዕረፍቲ ክሳዕ ዝረኽባ ዕረፍቲ የብለንን ኣብ ልባትና አባኻ ዕንጋሎ ክሳዕ ዝረኽባ ዕንጋል የብለንን እዚ ፍቁራት ሕዋቴን ሓቴን ብሓቂ ማርከስ ነዝና ህይወት እንገራ ምስቲ ናይ መና ኣምላኽ ዝሃቦም ብሙሴ ኣቢሉ ሙሱ የወዳድርዎ ኣለዉ ኾታ እንተ ሓዋዊሶም ዘሎ እንታይ እቲ ናይ እንገራ ንሰብ ከም ሰብ ንኽትነብር ዘድሊ እንገራ ኣሎ እሱ ኣይድልን ኣይተባህለን ፍቁራት ሕዋቴን ሓቴን እቲ ሓደ እንጀራ ኸ ኣሎ እቶም እንጀራ ህይወት ንሱ ኸ እቲ ዘናብረና እዩ ሰብ እንጀራ ጥራይ ኣይነብርን ኢሉ ንትፈተና ክሓልፎ ከሎ የሱስ ኣብቲ ዓቢጾም ንዝክሮ ኢና ፍቁራት ሕዋቴን ሓቴን ብእንጀራ ጥራይ ኣይነብርን እንጀራ ኣይድልን ኣይበለን እንጀራ ጥራይ ኣይነብርን ታይዳ በቲ ካብ ኣፍ ኣምላኽ ዝወፅእ ህያው ቃል እምበር ቃለ ህይወት ምስ በልናኻ ቃል ስጋ ኾነ ኣባና ሓደረ ኢልና ኢና በቲ ምቑራስ እንጀራ ኸ ኣብ ቅድመና ንሪኦ ኣለና ኣብ ነፍሰ ከፍ ቅዳሴ ፍቁራት ሕዋቴን ሓቴን ንሱ ኸ እቲ ናይ ህይወት እንጀራ እዩ በዚ ናይ ህይወት እንጀራ እንተወሓደ ብሰሙን ሓንሳእ ክንረኽቦ ሰናብቲ እምበር መዓልታዊ እዩ ኣብቲ ንበና ቤተ ክርስቲያን ዝስራዓልና እሞ በዚ ብሓቂ ህያዋን ኮይንና ንኽንነብር እዩ ህይወት እኹል ኣይኮነ እንታይ ዳ ህያው ዝኾነ ህይወት ህያው ምስ ኮነ ከዓ እንደገና ተመሊሱ ከዓ ትኽስ ከይብል ወይ ከዓ ጎርበብ ከይብል ወትሩ ህያው ኮንካ ንኽትነብር እዚ ቃል ህይወት እዚ እንጌራ ህይወት የድልየና እቲ ቃል ህይወት ቅዱስ መጽሓፍ እዩ ቃል ኣምላኽ እዩ ፍቁራት ሕዋቴን ሓቴን እቲ እንጀራ ህይወት ከዓ እቲ ቅዱስ ስጋውን ክቡር ደሙን እዩ ንዓና ካቶሊካውያን ስለዚ በዚ ወትሩ ሓደሽቲ ኮይንና እናነበርና ከም ንስሪ ሓይልና እናተሓደሰ ነርና ብሓቂ 30-60 ስራሕ እምነት ተስፋ ፍቕሪ ምን ተኸነፍሪ ሓፊርና ንጸሊ ኦ ጎይታ ናይ ሰላምካ መሳርሒ ግበረና ጽሊ ኣብ ዘለዎ ፍቕሪ በደል ኣብ ዘለዎ ምሕረት ጥርጥር ኣብ ዘለዎ እምነት ተስፋ ኣብ ዘይብሉ ተስፋ ጸልማት ኣብ ዘለዎ ብርሃን ሓዘን ኣብ ዘለዎ ባህታ ግፍዒ ኣብ ዘለዎ ፍትሒ ማእሰርቲ ኣብ ዘለዎ ፍትሓት ከም ንዘርእ ግበረና ኣሜን ስብሃት ንኣብን ወልድን መንፈስ ቅዱስን ይኹን ጥንቲ ከም ዝነበረ ሕጂን ወትሩን ንዘላለም ዓለምን ኣሜን